ሰላም ዝኸበርኩም ተኸታተልቲ ሲኔማ ሰመረ። ሎሚ ዓመት መበል 38 ግዜኡ ዝካየድ ማሕበር ቅድድም ብሽክለታ ዓለም UCI ናይ 2.1 ሓይሊ ፈረስ መዐቀኒ ዘለዎ ናይ ሓሙሽተ መድረኻት ዝኸይድ ሰቲሜንያ ኢንተርናዚዮናለ ኮፒ ኢባርታሊ ሰሉስ 21 መጋቢት ብቐዳማይ መድረኹ መጋረጅኡ ፈሊሙ። ኣብዛ ቀዳመይቲ መድረኽ ተቐዳደምቲ ካብ ሪቺዮነ ተበጊሶም ኣብ መበገሲ ቦታ ሪቺዮነ እትዛዘም 161.8 ኪሎ ሜተር ዝርሕቐታ ውድድር ንምክያድ እዮም ኣብ መስመር መበገሲ ሕንጻጽ ተረኺቦም። ኣብዛ ውድድር ኣርባዕተ ኤርትራውያን ተቐዳደምቲ ናትናኤል ተስፋጽዮን፣ ኣማኑኤል ገብረእግዚኣብሄር፣ ቻምፒዮን ኣፍሪቃ ሄኖክ ሙሉብርሃንን ሃገር ዓንደማርያምን፣ ስዊዘርላንዳዊ ማውሮ ሽሚድ፣ ኢጣልያዊ ዶሞኒኮ ፖሶቪቮ፣ ፈረንሳዊ ረሚ ካቫግና፣ ቤልጅማዊ ሌነር ቴጉለስ፣ ኢጣልያውያን ጂዮቫኒ ኣሊዮቲ፣ ዴቪድ ጋቡሮ፣ ኢልያ ቪቪያንን እንግሊዛዊ ማርክ ስቲዋርትን ዝኣመሰሉ ዓበይቲ ተቐዳደምቲ ይሳተፉ ኣለዉ። ኣብ ዝሓለፉ ዓመታት ንሴቲሜንያ ዝተዓወትሉ ተቐዳደምቲ ምስ እንዕዘብ፣ ኣብ 2013 ኢጣልያዊ ዲያጎ ኦሉሲ፣ ኣብ 2014 እንግሊዛዊ ፔተር ኬናውፍ፣ ኣብ 2015 ደቡብ ኣፍሪቃዊ ሉዊስ ሜንቲጀስ፣ ኣብ 2016 ሩስያዊ ሰርጀይ ፌርሳኖቭ፣ ኣብ 2017 ፈረንሳዊ ሊልያን ካልሜጀን፣ ኣብ 2018 ኢጣልያዊ ዲያጎ ሮሳ፣ ኣብ 2019 ኣውስትራልያዊ ሉካ ሃሚልተን፣ ኣብ 2020 ኤኳዶራዊ ጆናታን ናርቫኢዝ፣ ኣብ 2021 ዴንማርካዊ ጆናስ ቪንጌጋርድ፣ ኣብ 2022 ድማ ኣየርላንዳዊ ኤዲ ዱንባር ተዓዊቶምሉ ነይሮም። ኣብ ሴቲሜንያ ኢንተርናዚዮናል 2023 ሸሞንተ ናይ ወርልድ ቱር ክለባት፣ ሸሞንተ ናይ ፕሮ ቲምን ሸውዓተ ድማ ናይ ኮንቲነንታል ጋንታ ብድምር 23 ክለባት ተሳትፎአን ኣብ መስመር መበገሲ ሕንጻጽ ኣረጋጊጸን። ገምጋም ዕድመ ኣብ ሴቲሜንያ ዝሳተፉ ዘለዉ ተቐዳደምቲ 24 ዓመትን 290 መዓልታትን እዩ። ካብዞም ኣብዚ ውድድር ንምስታፍ ተበጊሶም ዘለዉ 153 ተቐዳደምቲ፣ እቶም 7 ሚእታዊት ወይ ድማ 11 ተቐዳደምቲ ኣብ ተሪኖ ኣድሪያቲኮ ተሳቲፎም ዝነበሩ እዮም። ካብዚ ብተወሳኺ 83 ተቐዳደምቲ ኣብዚ ውድድር ንፈለማ ግዜኦም ይሳተፉ ኣለዉ። ኣብዛ ውድድር ቻምፒዮን ሮማንያ ኤሚል ዲማን ቻምፒዮን ኣውስትራልያ ጄምስ ኦራምን ይሳተፉ ኣለዉ። ተቐዳደምቲ ን4.8 ኪሎ ሜተር ብኒውትራል ድሕሪ ምጉዓዝ ብወግዒ ውድድሮም ፈሊሞም። ካብዞም ንውድድር ተበጊሶም ዘለዉ 153 ተቐዳደምቲ ኣብ ሴቲሜንያ ዝበለጸ ውጽኢት ዘለዎም ተቐዳደምቲ ናይ ቅድም ኣባል ቤልጂማዊት ጋንታ ኢንተርማርሸ ሰርከስ ዋንቲ ናይ ሎሚ ኣባል ጋንታ ኢስራኤል ፕሪምየር ቴክ ዘሎ ኢጣልያዊ ዶሞኒኮ ፖሶቪቮን ቤልጂማዊ ቤን ሄርማስን ኮይኖም ኣቐዲሞም ብዝሓዝዎ ሻድሻይ ደረጃ። ኦሎምፒካዊ ኣማኑኤል ገብረእግዚኣብሄር ድማ ኣቐዲሙ ኣብቲ ውድድር ታሽዓይ ተርታ ሒዙ ብምንባሩ ብራብዓይ ደረጃ ኣብዚ ውድድር ካብ ዘለዉ ተቐዳደምቲ ዝበለጸ ደረጃ ዘለዎ እዩ። ኣብዛ ቀዳመይቲ መድረኽ 62 ነጥቢ ንናይ ዓቐብ ተቐሪበን ኣለዋ። ኣብ ሴቲሜንያ ብሪጣናዊት ጋንታ ኢኒዮስ 11 ናይ መድረኽ ዓወት ብምምዝጋብ ዝበዝሕ ናይ መድረኽ ዓወት ዘመዝገበት ጋንታ ክትከውን እንከላ፣ ናይ ቻምፒዮን ኣፍሪቃ ሄኖክ ሙሉብርሃን ጋንታ ግሪን ፕሮጀክት ባርዲያኒ CSF ፋይዛን ድማ ብትሽዓተ ናይ መድረኽ ዓወታት ኣብ ካልኣይ ተርታ ተቐሚጣ ዘላ እያ። ጸወታ ምስ ፈለመ ድሕሪ 23 ኪሎ ሜተር ኢጣልያዊ ኣሌሳንድሮ ፋንኬሉ ካብ ዓባይ ጉጅለ ሃዲሙ ኣብ ቅድሚት ናይ በይኑ ጉጅለ መስሪቱ። ድሕሪ 26 ኪሎ ሜተር ኣርባዕተ ተቐዳደምቲ ካብቲ ውድድር ተኣልዮም። ድሕሪ 31 ኪሎ ሜተር ቤልጅማዊ ሌነር ተጉለስ ዝርከቦም ኣርባዕተ ተቐዳደምቲ ካብ ዓባይ ጉጅለ መጥቃዕቲ ኣካይዶም ምስ መራሒ ኣሌሳንድሮ ፋንኬሎ ተጸንቢሮም ጉዕዞም ቀጺሎም። ድሕሪ 42 ኪሎ ሜተር ኣብ መንጎ ቀዳመይቲ ጉጅለን ዓባይ ጉጅለን ዝነበረ ናይ ግዜ ፍልልይ 5 ደቂቕን 50 ካልኢትን በጺሑ። ድሕሪ 76 ኪሎ ሜተር ኣብ ዝነበረት ናይ ዓቐብ ውድድር ኮሎምቢያዊ ዲዲየር ሜርቻን ቀዳማይ ኮይኑ ብምእታው ሸሞንተ ነጥቢ ወሲዱ። ኢጣልያውያን ኣሌሳንድሮ ፋንኬሎን ማርኮ ሙርጋኖን ድማ ካልኣይን ሳልሳይን ኮይኑ ብምእታው ብተኸታታሊ ሽዱሽተን ኣርባዕተ ነጥቢ ወሲዶም። ኣብ መራሒት ጉጅለ ካብ ዘለዉ ኣርባዕተ ተቐዳደምቲ ቤልጅማዊ ሌኒየር ተጉለስ ብ29 ዓመት እቲ ዝዓበየ ክኸውን እንከሎ፣ ኢጣልያዊ ጋብሪኤለ ፔትሬሊ ድማ ብ22 ዓመት እቲ ዝነኣሰ እዩ ነይሩ። ድሕሪ 96 ኪሎ ሜተር ኣብ መንጎ ቀዳመይቲ ጉጅለን ዓባይ ጉጅለን ዝነበረ ናይ ግዜ ፍልልይ ናብ 4 ደቂቕን 5 ካልኢትን ወሪዱ። ኣብዚ ውድድር ይሳተፋ ካብ ዘለዋ ክለባት ሆላንዳዊት ጋንታ ያምቦ ቪዝማ ኣብዚ ሓድሽ ዓመተ ስፖርት ብዘመዝገበቶ 15 ናይ መድረኽ ዓወታት ኣብ ቅድሚት ክትስራዕ እንከላ፣ ቤልጂማዊት ጋንታ ኪክስቴፕ ብ13 ዓወት ካልኣይቲ፣ ኣሜሪካዊት ጋንታ EF ኤዱኬሽን ድማ ብ10 ዓወታት ሳልሳይ ተርታ ተቐሚጣ ኣላ። ድሕሪ 111 ኪሎ ሜተር ኣብ መንጎ ቀዳመይቲ ጉጅለን ዓባይ ጉጅለን ዝነበረ ናይ ግዜ ፍልልይ ናብ 3 ደቂቕን 20 ካልኢትን ወሪዱ። ድሕሪ 125 ኪሎ ሜተር ፈረንሳዊ ሬሚ ካቫግና ካብ ዓባይ ጉጅለ ሃዲሙ ድሕሪ ምውጻእ ምስ ቀዳመይቲ ጉጅለ ተጸንቢሩ። ሬሚ ካቫግና ምስዛ ቀዳመይቲ ጉጅለ ክቕጽል ኣይመረጸን። ንቤልጁማዊ ሌነር ተጉለስ ሒዙ ንቕድሚት ተወንጪፉ። ንኣሌሳንድሮ ፋንኬሎ፣ ማርኮ ሙርጋኖ፣ ዲዲየር መርቻንን ጋብርኤል ፔተሬልን ዝሓቖፈት ምስ ምምጻእ ሬሚ ካቫግና ናብ ካልኣይቲ ጉጅለ ዝወረደት ጉጅለ ድማ ኣብ ትሕቲ ምሉእ ምቁጽጻር ዓባይ ጉጅለ ኣትያ። ድሕሪ 127 ኪሎ ሜተር ኣብ መንጎ መራሒት ጉጅለን ዓባይ ጉጅለን ዝነበረ ናይ ግዜ ፍልልይ 36 ካልኢት ነይሩ። ኣብ ቅድሚት ካብ ዘለዉ ክልተ ተቐዳደምቲ ፈረንሳዊ ሬሚ ካቫግና ብሸሞንተ ናይ መድረኽ ዓወታት ኣብ ቅድሚት ክስራዕ እንከሎ፣ ቤልጂማዊ ሌነር ቴጉለስ ድማ ኣብ ናይ ቅድድም ብሽክለታ ዘመኑ ክልተ ናይ መድረኽ ዓወታት ዘለዎ እዩ። ድሕሪ 134 ኪሎ ሜተር ኣብ ዓቐብ ሞንቴስኩዶ ሌነር ቴጉለስ ካብ ፈረንሳዊ ሬሚ ካቫግና ተሪፉ። ካቫግና ድማ ምስ ዓባይ ጉጅለ ናይ 1 ደቂቕን 22 ካልኢትን መሪሕነት ኣንጺፉ ነቲ ውድድር በይኑ ንምዝዛም ተበጊሱ። ናይ መወዳእታ ናይ መድረኽ ዓወት ሬሚ ካቫግና ቅድሚ ዓመትን 219 መዓልትታትን ዝነበረ ኮይኑ፣ ኣብ ሻድሻይ መድረኽ ቱር ዲ ፖላንድ ንናይ ውልቂ ናይ ግዜ ውድድር ቀዳማይ ኮይኑ ተዓዊቱ ኣሎ። ድሕሪ 143 ኪሎ ሜተር ካብ መራሒ ካቫግና ዝተረፈ ሌነር ቴጉለስ ብዓባይ ጉጅለ ተዋሒጡ። ኣብዚ ህሞት ኣብ መንጎ ሬሚ ካቫግናን ዓባይ ጉጅለን ዝነበረ ናይ ግዜ ፍልልይ 1 ደቂቕን 19 ካልኢትን ነይሩ። ዓባይ ጉጅለ ብሆላንዳዊት ጋንታ ያምቦ ቪዝማ ትቕለስ ኣላ። ጸወታ ንክዛዘም 16 ኪሎ ሜተር ምስ ተረፎ ኣብ ዓባይ ጉጅለ ኣርባዕተ ተቐዳደምቲ ተሪፎም ኣለዉ። ፈረንሳዊ ሬሚ ካቫግና ኣቐዲሙ ብቅዲ ሶሎ ሓሙሽተ ውድድራት ተዓዊቱ ዝነበረ እዩ። ጸወታ ንክዛዘም 11 ኪሎ ሜተር ምስ ተረፎ ኣብ መንጎ ካቫግናን ዓባይ ጉጅለን ዝነበረ ናይ ግዜ ፍልልይ ናይ 56 ካልኢታት ነይሩ። ጸወታ ንክዛዘም 5 ኪሎ ሜተር ምስ ተረፎ እቲ ዝነበረ ናይ ግዜ ፍልልይ ኣብ ውሽጢ 5 ደቂቕ ናብ 12 ካልኢት ወሪዱ። ኣብ መወዳእታ ፈረንሳዊ ሬሚ ካቫግና ብዘይተቓጻጽል ውድድሩ ብ4 ሰዓትን 3 ደቂቕን 3 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ስዊዘርላንዳዊ ማውሮ ሽሚድ ካልኣይ፣ ሆላንዳዊ ሪክ ፕሉሜራንስ ድማ ሳልሳይ ተርታ ሒዙ ውድድሩ ዛዚሙ። ሬሚ ካቫግና ሻድሻይ ፈረንሳዊ ናይ መድረኽ ዓወት ሴቲሜንያ ዘመዝገበ ተቓዳማይ ኮይኑ። ብዘይካዚ እዚ ዓወት ንሬሚ ካቫግና ታሽዐይቲ ናይ መድረኽ ዓወቱ እያ። ኤርትራዊ ኣባል ጋንታ ትሬክ ሴጋፍሬዶ ናትናኤል ተስፋጽዮን ካብ ዕዉት ብ32 ካልኢት ድሒሩ ሓምሻይ፣ ኣማኑኤል ገብረእግዚኣብሄር ብ1 ደቂቕን 54 ካልኢትን ድሒሩ መበል 51፣ ቻምፒዮን ኣፍሪቃ ሄኖክ ሙሉብርሃን ድማ ብ15 ደቂቕን 17 ካልኢትን ድሒሩ መበል 104፣ ሃገረ ዓንደማርያም ብ19 ደቂቕን 39 ካልኢትን ድሒሩ መበል 148 ደረጃ ሒዙ ውድድሩ ዛዚሙ። በዚ መሰረት ረሚ ካቫግና ብ4 ሰዓትን 3 ደቂቕን 3 ካልኢትን መሪሕነት ሴቲሜና ተረኪቡ ኣሎ። ስዊዘርላንዳዊ ማውሮ ሺሚድ ብ32 ካልኢታት ድሒሩ ካልኣይ፣ ሆላንዳዊ ሉክ ፑሉምቤረርስ ብተመሳሳሊ ግዜ ድሒሩ ሳልሳይ፣ ናትናኤል ተስፋጽዮን እውን ብ32 ካልኢታት ድሒሩ ሓምሻይ ተርታ ሒዙ ኣሎ። ኣማኑኤል ገብረእግዚኣብሄር መበል 51፣ ሄኖክ ሙሉብርሃን መበል 104፣ ሃገረ ዓንደማርያም ድማ መበል 148 ተርታ ሒዞም ኣለዉ። ብነጥቢ ረሚ ካቫግና ብ10 ነጥቢ ይመርሕ ኣሎ። ማውሮ ሺሚድ ብ8 ነጥቢ ካልኣይ፣ ሪክ ፑሉምቤራንስ ብ6 ነጥቢ ሳልሳይ፣ ናትናኤል ተስፋጽዮን ድማ ብ4 ነጥቢ ሓምሻይ ተርታ ሒዙ ኣሎ። ኮሎምቢያዊ ዲደር መርቻን ብ21 ነጥቢ ኣንበሳ ዓቐብ ሴቲሜንያ ኮይኑ ይመርሕ ኣሎ። ኢጣልያዊ ማርኮ ሙርጋኖ ብ13 ነጥቢ ካልኣይ፣ ኣሌሳንድሮ ፋንኬሎ ድማ ብ10 ነጥቢ ሳልሳይ ተርታ ሒዙ ኣሎ። ሆላንዳዊ ሪክ ፕሎምቤራንስ ብሉጽ መንእሰይ ሴቲሜንያ ኮይኑ ይመርሕ ኣሎ። ሃገረ ዓንደማርያም ብ19 ደቂቕን 7 ካልኢትን ድሒሩ መበል 71 ተርታ ሒዙ ኣሎ። ካልኣይ መድረኽ ሴቲሜንያ ረቡዕ 22 መጋቢት ብኻልኣይ መድረኹ ቀጺሉ ክውዕል እዩ። ኣብዛ መድረኽ ድማ ተቐዳደምቲ 172.5 ኪሎ ሜተር ዝርሕቐት ውድድር ክሽፍኑ እዮም። ኖርወጃዊ ኣጥቃዓይ ማንቸስተር ሲቲ ኤርሊንግ ሃላንድ ናብ ካምፕ ሃገራዊት ጋንታ ኖርወይ ድሕሪ ምጽንባሩ ኣብ ዝገበሮ ሕክምናዊ መርመራ ኣብ ረቓቒትኡ ማለት ንየእጋር ዘራኽብ ክፍሊ ኣካላቱ ብዘለዎ ቃንዛ ካብ ዝቕጽሉ ክልተ ጸወታታት እታ ሃገራዊት ጋንታ በኺሩ ናብ ከተማ ማንቸስተር ከም ዝተመልሰ ሓኪም ሃገራዊት ጋንታ ኖርወይ ኦላ ሳንድ ገሊጹ። ኦላ ሳንድ ኣብ መግለጺኡ፣ ሃላንድ ኣብ ግጥም ኤፍኤ ካፕ ኣንጻር በርንለይ ብዘጋጠሞ ናይ ረቓቒቶ ማህረምቲ ንዝያዳ ሕክምና ናብ ክለቡ ማንቸስተር ሲቲ ተመሊሱ ከም ዘሎ ብምሕባር፣ በዚ መሰረት ሃላንድ ሃገሩ ኖርወይ ኣብ ዝቕጽሉ መዓልታት ኣንጻር ስጳኛን ጆርጅያን ኣብ ዝህልዋ መጻረዪ ግጥማት ዋንጫ ኤውሮጳ ከም ዘይህልው ሓቢሩ። ማህረምቲ ሃላንድ ማዕረ ክንደይ ከቢድ ምዃኑ እኳ እንተዘይተገልጸ፣ ማህረምቱ ንንውሕ ዝበለ እዋን ምስ ዝኸውን ግን ዘይምህላው እቲ ደርማስ ኣጥቃዓይ ነታ ንዋንጫ ቻምፒዮንስ ሊግ፣ ፕሪምየር ሊግን FA ካፕን ብምዕታር ስሉሳዊ ዓወት ምምዝጋብ ትመጣጠር ዘላ ክለቡ ሲቲ ብኣሉታ ክጸሉ ከም ዝኽእል ይንገር። ኣብ ዝሓለፉ ክልተ ግጥማት ሸሞንተ ሸቶ ዘመዝገበ ሃላንድ ዛጊት ኣብዚ ዓመተ ስፖርት ብማልያ ሲቲ ካብ ዘካየዶም 37 ግጥማት 42 ሸቶ ብምምዝጋብ ካብ ጸወታ ናብ ጸወታ ታሪኽ እናሰነደ ዝመጽእ ዘሎ ኣጥቃዓይ እዩ። ብዘይካዚ ሃላንድ ካብ 23 ኣህጉራዊ ግጥማት 21 ሸቶታት ኣመዝጊቡ ከም ዘሎ ይፍለጥ። ብማልያ ኣርሰናል፣ ማንቸስተር ሲቲ፣ ቶተንሃምን ሪያል ማድሪድን ካልኦትን ተጻዊቱ ዝሓለፈ ተጓዊ ኣጥቃዓይ ኣማኑኤል ኣደባዮር ድሕሪ 22 ዓመታት ናይ ጸወታ ዘመኑ ኣብ መበል 39 ዓመት ዕድሚኡ ጥሮታ ወጺኡ ከም ዘሎ ገሊጹ። ኣደባዮር ኣብ መግለጺኡ ካብ ዝለዓለ ክሳብ ዝተሓተ ናይ ኩዕሶ እግሪ ዘመነይ ከም ኣትሌት ኣዝዩ ብሉጽ ጉዕዞ እዩ ነይሩ። ኣብ ነፍሲ ወከፍ ስጉምቲ ንዝነበሩ ደገፍተይ ብጣዕሚ የመስግን፣ ብኹሉ ዕጉብ እየ ክብል ገሊጹ። ናይ ፕሮፌሽናል ጸወታ ዘመኑ ምስ ፈረንሳዊት ክለብ ሜትዝ ኣብ 2001 ዝፈለመ ኣደባዮር ድሕሪ 2 ዓመት ካብታ ሃገር ከይረሓቐ ናብ ሞናኮ ተጸንቢሩ። ብብቕዓቱ ዝተመሰጠ ናይቲ ግዜ ኣሰልጣኒ ኣርሰናል ዝነበረ ኣርሰን ቨንገር ኣብ 2006 3 ሚልዮን ከፊሉ ኣባል መድፈኛታት ገይርዎ። ኣደባዮር ብማልያ ኣርሰናል 62 ሸቶ ድሕሪ ምምዝጋቡ ምስታ ጋንታ ክሰማማዕ ብዘይምኽኣሉ ኣብ 2009 ብ25 ሚልዮን ፓውንድ ናብ ማንቸስተር ሲቲ ተጸንቢሩ። ብማልያ ሲቲ 19 ሸቶ ዘመዝገበ ኣደባዮር ኣብ ጥሪ 2011 ናብ ሪያል ማድሪድ ብልቓሕ ን6 ኣዋርሕ ድሕሪ ምጽዋቱ 11 ሸቶ ኣመዝጊቡ ናብ ኣደ ክለቡ ሲቲ ተመሊሱ። ኣብ ክራማት ናይቲ ዓመት ናብ ቶተንሃም ብቐዋምነት ዝተሰለፈ ኣደባዮር ብማልያ ስፐርስ 42 ሸቶ ድሕሪ ምምዝጋብ ናብ ክሪስታል ፓላስ ተጸንቢሩ። ድሕሪ ክሪስታል ፓላስ ኣደባዮር ምስ ቱርካውያን ክለባት ኢስታንቡል ባሳክሺርን ከይሴሪፖርን ድሕሪ ምጽዋቱ ኣብ 2020 ናብ ፓራጓይ ብምቕናዕ ምስ ኦሎምፒያ ዝተባህለት ጋንታ ን6 ኣዋርሕ ተጻዊቱ ናይ ጸወታ ዘመኑ ድማ ምስ ናይ ሃገሩ ጋንታ ሰይሜሲ ብምዃን ዛዚሙ። ንሃገራዊት ጋንታ ቶጎ ኣብ ኣህጉራዊ ግጥማት 85 ግጥማት ዝወከለ እዚ ቋሚ ኣጥቃዓይ 32 ኣህጉራዊ ሸቶ ከም ዘመዝገበ ይፍለጥ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎሚ ትሕዝቶና ኣብዚ ንፍጽም። ኣብ ቀጻሊ ክሳብ ንራኸብ ሰላም። ሲኔማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑ ዝነቀ፣ ልዑል ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልም፣